ገጽኪ ኩሉ ግዜ ደረት ኣፍ ልብኺ ኣቕኒዕኪ ፊት ንፊት ናብ ጸሓይ ጩራ ኣቕንዕዮ። ጸልማት ዘበለ ኸኣ ብድሕሬኺ ክወድቕ እዩ። ሓይሊ ናይ ኣወንታዊ ኣተሓሳስባ ኣዝዩ ዘደንቕ እዩ። ከም ሓቂ ኣእምሮኺ ንዓለም ክቕይሮ ይኽእል እዩ ዝብል ሓሳብ ናብ ኣእምሮኺ ምምላሱ ናብ ሓቂ ዝቐረበ ኣዝዩ ኣገዳሲ ሓሳብ እዩ። ኣወንታዊ ሓሳባት ኣብ ኣእምሮኺ ከተጻውቲ ምስ ጀመርኪ፣ ብቕጽበት ኣወንታዊ ኩነታትን ነገራትን ክማርኹኺ ይጅምሩ። ቅድሚ ብዕምቆት ምእታውና፣ እቶም ኣዝዮም ዕዉታት ሰባት ምሉእ መዓልቲ እንታይ ይሓስቡ ትብሊ? እቲ መልሲ ኣብ ውሽጢ እቲ ሰብ ልቡ ከፊትኪ እንተ ደኣ ተዓዚብኪ፣ ኣወንታዊ ኣተሓሳስባ ዝብል ክጸንሓኪ እዩ። ኩሉ ግዜ ብዛዕባ ኣወንታዊ ነገራት ይሓስቡ። ብዓቢኡ ድማ ኣብ ኩሉ ኩነታት ኣወንታዊ ነገር ክረኽቡ ህርድግ ይብሉ። ንስኺ ኣብ ነፍሲ ወከፍ መዓልቲ ብዛዕባ እቲ ትደልይዮ እንተሓሲብክን እንተተዛሪብክን፣ ከም ማግኔት እናተሓንበበ ናባኺ ንኽመጽእ ትቕስቅስዮ። ብዛዕባ ሕጉስቲ ዝገብረኪ ነገራት ክትሓስቢ ከለኺ፣ ሓንጎልኪ ኢንዶርፊን ዝበሃል እቲ ብናይ ሓጎስ ወይ ጽቡቕ ስምዒት ዝህበካ ሆርሞን ዝፍለጥ ይነዝዕ እሞ፣ ከም ውጽኢቱ ኸኣ ኣወንታዊ ጠባይን ባህርያትን ተማዕብሊ። ሓንቲ ህያው ምስክርነት ክምስክረልኪ ደስ ይብለኒ። ብቑልዕነተይ ከለኹ፣ ሓንቲ ምጭውቲ ካብ ገጻ ናይ ሓጎስ ፍሽኽታ ዘይፍለያ መሓዛ ነይራትኒ። ሽሕ እኳ ናይ ስድራኣ ኩነታት ጽቡቕ እንተዘይነበረ፣ ኩሉ ግዜ ግን ሕጉስቲ እያ። ቁጥዓ፣ ሕርቃን፣ ጭንቀት ዝበሃሉ ብፍጹም ኣብ ድርኩኺት ልባ ይኹን ኣብ ገጻ ተራእዮም ኣይፈልጡን እዮም ነይሮም። ብዛዕባይ ክዛረብ እንተኾይነ ግና፣ ብኣንጻሩ፣ ንዝደልዮም ነገራት ብዘይምርካበይ ኩሉ ግዜ እየ ዘማርር ነይረ። ካብ ዕለታት ሓደ መዓልቲ ግና፣ ኣደይ ናይ መሓዛይ ህይወት ክምልከት ሕሹኽ ምስ በለትኒ፣ ማለት ሓደሽቲ ክዳውንቲ ዝልበስ ኣይነበርዋን፣ መጻወትቲ ባምቡላ ኣይተገዝኣላን፣ ወዘተ። እዚ ኩሉ ዘይብላ ከላ ግና ኣዝያ ሕጉስቲ እያ። ምንጪ ሓጎስ ከኣ ኪኖ እቲ ዘለኻዮ ኩነት ጠሚትካ ኣወንታዊ ሓሳብን ናብ ኣእምሮኻ ምውርዋር፣ ኣወንታዊ ስምዒት ከኣ ናብ ኣካላትካ ምኽዓው ማለት እዩ ኢላ ምዒዳትኒ። ካብኡ ንደሓር ነገራት ቀዋሚ ሓጎስ ክህቡኒ ከም ዘይክእሉ ተረዲኤ። ማለተይ ሓጎሰይ ካብ ደጋዊ ነገራት ክረኽቦ ከም ዘይክእል እየ ተገንዚበ። ኣብታ መዓልቲ እቲኣ ብዓቢኡ ካብ መልሓስ ኣደይ ዝውርወራ ዝነበራ ቃላት ብፍሉይ ምስጋና ትብል ቃል እያ ልበይ ተንኪፋታ። ምስጋና ክበሃል ከሎ ኣብ ህይወትካ ነፍሲ ወከፍን ንኹሉ ነገራትን ከተመስግን ከለኻን ኣወንታዊ ስምዒት ንኣካላትካ ክወርሶ ምፍቃድ ማለት እዩ። ካብ ኣስናንኪ ምሕርቃምን ንዘጋጠመ ፍጻሜ ንኻልእ ሰብ ካብ ምውቃስን ኣብ ሓደ ሰብ ወይ ኩነታት ዘጋጠሙ ጉዳያት ጽቡቕ ወይ ጠቓሚ ነገር ሃሰስ ክትብሊ እንተጀሚርኪ፣ ኩሉ ግዜ ኣብ ናይ ዓወት ጃልባ ኣለኺ ማለት እዩ። ልክዕ ከምቲ ተባዕ ሰበይቲ ትበሃል፣ ኣብ ህይወታ ንዘጓነፍዋ ብድሆታት ናብ ጽቡቕ ዕድል እያ ትቕይሮ ዝበሃል ብሂል ማለት እዩ። እዛ ወርቃዊት ግዜኺ እምበኣር ናብ ካልእ ዋኒንኪ ከየላገስኪ፣ ከመይ ጌርኪ ኣወንታዊ ኣተሓሳስባ ተማዕብልን ኣወንታዊ ባህሪ ትውንንን፣ ከምኡውን ኣወንታዊ ኣመለኻኽታ ኣብ ልዕሊ ኣብ ዙርያኺ ዘለዉ ሰባት ኣብ ህይወትኪ ይህልወኪ እትመሃርላን እትውስንላን ግዜ እያ። እቲ ዝበለጸ መንገዲ ንኣእምሮኺ ኣወንታዊ ኣተሓሳስባ ከም ዘሰላስል ትምህርሉ መንገዲ፣ ኣሉታዊ ኩነት ወይ ሓሳባት ናብ ኣእምሮኺ ምስ ተቐላቐሉ፣ ነቲ ውጽኢት ውሳኔኺ እዩ ዝውስኖ። ከምዚ ዝኣመሰለ ፍጻሜታት ከጋጥመኪ ከሎ፣ ኩሉ ግዜ ኣወንታዊ ምላሽ ወይ ተስፋ ዝህብ ትምህርትታት ከተናዲ ኣለኪ። ድሕሪ ለይቲ ወጋሕታ ከም ዘሎ፣ ወላ ተፈጥሮ እውን ዝምህረና ትምህርቲ እዩ። ንወጋሕታ ዘርክቡ ሰባት ግና እቶም ተሓጒሶም ኣብቲ ጸልማት ልቦም የዕሪፎም ጽቡቕ ሕልሚ ዝሓልሙን መዓልቲ ከም ዝመጽእ ዝትስፈዉን እዩ። ስለዚ ንስኺ እውን ሓንቲ ካብኦም ምዃን ምርጫኺ እዩ። ኣሉታዊ ሓሳባትኪ ብኣወንታዊ መርገጺታት ክትትክእዮ ፈትኒ። ምስ ኣወንታዊ ኣተሓሳስባ ዘለዎም ሰባት ብብዝሒ ግዜ ምሕላፍን ንውሽጥኺ ሓይሊ ሂቦም ዘበራብሩኺ ጥቕስታትን መጽሓፍትን ብምንባብን ዓቢ ተራ ናይ ኣወንታዊ ኣተሓሳስባ ዘለዋ ሰብ ክሃንጹኺ ዘቀላጥፉ ኣጽዋርኪ እዮም። ኩሉ ሕልምታትኪ ኸኣ ጋህዲ ክኸውን ናይ ብሓቂ ንኽትረኽብዮም ትብዓት እንተሃልዩኪ እሞ ከተባብዓኪ ይፈቱ። ኣብ መጨረሻ ኣወንታዊ ኣተሓሳስባ ዘለዋ ሰብ ኩኒ። እወ፣ በረኸታትኪ ኸኣ ጸብጺብኪ ተደሰቲ።